ሻሎም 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 ቤተሰብ እግዚአብሔር አምላክ ሰላምን ጸጋና የክርስቶስ ምስኩልኩም ይው አናሁም ሰላህ ዲኔ ከምኑ ክርስቶስ ዝገልጽ ትውልዲ ዓለም ለኸ ቤተ ክርስቲያን ሎምን ዝማዓልት ዝኸውን ናይ ብርሃን ቃል ክንካፈሊና ሎምን ንካፈሎ ቃል ንዲያብሎስ ስፍራ አይናሃቦ ንዲያብሎስ ስፍራ አይናሃቦ ምክንያቱ አብ ህይወትና ስፍራ እንህቦም ነገራት ከነለልዮም ይግበእናዩ ንመን ስፍራ ትህብ አለኻ ቅድም ስፍራ ማሃብካ ቅድመ አብ ህይወትካ ቦታ መኽፋትካ እቲ ቦታ ተኸፍተሉ ዘለኻ እቲ ስፍራ ትህቦ ዘለኻ መንዩ ጠቃሚኻ ዲዩ ጎዳኢኻ ዲዩ አስተውዕል እንተ ደኣ ንዲያብሎስ አብ ህይወትና ስፍራ ንህቦ ኮይና ንሕና ባዕልና ንርእስና አብ ሓደጋዕቲና ንሕድት ነእትዋ ኣለና ምክንያቱ እሱ ኩሉ ጊዜ ንኹፉእና እንተዘይ ኮይኑ ንጽቡቕና ሓሲቡ ይፈልጥን እዩ ንሕማቕና እንተዘይ ኮይኑ ንሰናይና ሓሲቡ ይፈልጥን እዩ ብዙሕ ጊዜ አብ ህይወት ናይ ክርስቲያናት ዘጋጥም ነገራት ክንርኢ ኾለና አብ ህይወት ሰባት ዘጋጥም ነገራት ክንርኢ ኾለና ዋይ አምላኽ ዳአቤሎ ኢና ንብል ኖ አምላኽ ስለዘየለ ይኮነንቲ ጉዳይ ነገር ግን ማዕጾ ህይወትና ንኽንከፍቶ ዘይግበአና ስለንኸፍት ዘለና ባዕልና ንህይወትና አብ ሓደጋ ሓሊፍና ስለነእትዋዩ ምክንያቱ መጽሐፍ ቅዱስ ንዲያብሎስ ስፍራ ንኸይንህቦ ሚዒዱና እዩ መጽሐፍ ቅዱስ ኤፌሶን ምዕራፍ 4 ጥቅስ 27 ከምዚ ይብል ንዲያብሎስ ከኣ ስፍራ አይተሃብዎ በኻላ አዘራርባ ንዲያብሎስ ከኣ ስፍራ አይተሃብዎ ክብለና ኾሎ ስፍራ ክንበሉ ንኽእል መንገድታት አሎ ማለት እዩ ክርስቲያናት ክንኮን ንኽእል ኢና አመንቲ ክንኮን ንኽእል ኢና ዳግም ዝተወለድና ክንኮን ንኽእል ኢና ነገር ግን ንዲያብሎስ አብ ህይወትና አብ ጉዕዞና አብ አገልግሎትና አብ ቤተሰብና አብ ቢዝነስና ስፍራ ክንቦ ንኽእል ኢና ስለዚ ንጸላኢ ስፍራ ከመይ ጌርካ አይትቦን ክትመሃር ኣለካ ስፍራ ንኸይትህቦ ንዲያብሎስ ከመይ ጌርካ ስፍራ ክትቦ ከምዘይብልካ ክትመሃር ኣለካ ገለገለ ነገራትና ጽቡቕ እንዳኾዱ ዝባላሸውና ዘለዉ ስፍራ ክንቦ ዘይግበአና ክፉእ ዝኾነ መንፈስ ስፍራ ስለንህብ ዘለና እዩ ብዙሕ ጊዜ ንዲያብሎስ አብ ህይወትና ስፍራ ክረክብ ዝገብሩ መንገድታት ኣለዉ ሓደ ዓይንና እዩ ካልኣይ እዝንና እዩ ሳልሳይ አፍና እዩ እዞም ሰለስተ ብጣዕሚ ሓደገኛታት እዮም እንሪኦ ነገር አብ ህይወትና ንጸላኢ ስፍራ ከም ዝረክብ ይገብሮ እዩ እንሰምዖ ነገር ንጸላኢ አብ ህይወትና ስፍራ ከም ዝረክብ ይገብሮ እዩ እንዛረቦ ነገር ድማ ንጸላኢ አብ ህይወትና ስፍራ ከም ዝረክብ ይገብሮ እዩ ስለዚ እንታይ ንርኢ ንጠንቀቕ እንታይ ንሰምዕ ንጠንቀቕ እንታይ ንዛረብ ንጠንቀቕ ንምንታይ ተተባሃለ አብ ህይወትና እንዛረቦ ምሉእ ስፍራ ክረክብ ዕድል ንህቦ ኣለና ገለገለ ሰባት ካብ ስምዒት ተበጊስና ነውፅኦም ዘየድልዩ ቃላት ንጸላኢ አብ ህይወትና ስፍራ ክረክብ ዕድል ንኸፍተሉ ኢና ምክንያቱ ብዘይ ፍቓድና ብዘይ መንገድናትና ማንም መንፈስ አብ ህይወትና ስፍራ ክረክብ አይክእልን እዩ ስለዚ ነቲ ኽፉእ ስፍራ አይተሃብዎ ንምንታይ ነገርኩም መታን ከይኽፈአልኩም ብዘይ ምቁራጽ ክቡር ነገር ረአዩ ብዘይ ምቁራጽ ክቡር ነገር ስምዑ ብዘይ ምቁራጽ ክቡር ነገር ንዛረብ ካብ ክቡር ነገር ምዝራብ ካብ ጽቡቕ ነገር ምዝራብ ካብ አምላኻዊ ነገር ምሕሳብ አይንውፃእ ንምንታይ ተተባሃለ እንተ ወፂና ከም ዝጓዝም አንበሳ አብ ዙርያና ኮይኑ ዝኾልል ክውሕጠና ዝደሊ መንፈስ አሎ ንነገርና ክውሕጥ ንናትና ዘበለ ነገር ከባላሹ ዝደሊ መንፈስ አሎ ስለዚ ነገርክን ኸይወሓጥ ነገርክን ኸይባላሾ ኩሉ ጊዜ ብክርስቶስ ረአይ ኩሉ ጊዜ ብክርስቶስ ሕሰቢ ኩሉ ጊዜ ብክርስቶስ ስምዒ ኩሉ ጊዜ ብክርስቶስ ተዛረቢ ገለገለ ሰባት እንሰምዖ ይንፈልጥን ኢና ክንሰምዖ ዘይግበአና ጊዜ ሂብና ንሰምዕ ኢና አብ ምስማዕ ሓደጋ ከም ዘሎ ግን ንዝንጉዕ ኢና ዘይ ክቡር ነገር ዝዛረቡ እዝንና ይንሃቦም ዘይ አምላኻዊ ነገር ዝመፁ ድምፅታት እዝንና ይንሃቦም ክንግስጾም ዘለና ንገስጾም ክንእለየሎም ዘለና ንተኣለየሎም ንምንታይ ተተባሃለ አብ ህይወትና ነቲ መንፈስ ስፍራ ከም ዝረክብ ክገብርዎ ስለ ዝኽእሉ ከምቲ ኢየሱስ አብ ምድሪ ነቲ ኽፉእ ምንም ስፍራ ከይሃበ ዝተመላለሰ አነ ንስኹምን ድማ ብክርስቶስ አብ ምድሪ ነቲ ኽፉእ ዲያብሎስ ስፍራ ከይሃብና ክንመላለስ ይከኣል እዩ መጽሐፍ ቅዱስ አብ ወንጌል ዮሐንስ ምዕራፍ 14 ጥቕስ 30 ከምዚ ይብል ገዛኢ ዝዓለም እዚኣ ይመጽእ ኣሎ እሞ ኣባይ ሓንቲ እኳ የብሉን
ኣባይ ሓንቲ እኳ የብሉን ደጊም ምሳኻትኩም ብዙሕ ኣይዛረብን እየ ሪኹም ኢየሱስ ክርስቶስ ሓደ ነገር ኣርጊጽ ይፈልጥ ነይሩ ገዛ እዚ ዓለም ዲያብሎስ ኣብኡ ሓንቲ ነገር ከም ዘይብሉ ይፈልጥ ነይሩ ብኻልእ ኣዘራርባ ንዲያብሎስ ኣብ ኢየሱስ ክሰርሕን ከባላሽውን ዘኽእሎ ዕድልን ኣጋጣምን ኣይነበሮን ንምንታይ ተተባሃለ ኢየሱስ ብዝዛረቦ ጥንቁቕ እዩ ብዝሓስቦ ጥንቁቕ እዩ ብዝሰምዖ ጥንቁቕ እዩ ብዝሪኦ ጥንቁቕ እዩ That's why إذا استጠንቀቐለን ኣፍ ደጌታት ንዲያብሎስ ኣብ ህይወቱ ስፍራ ንኸይረክብ ተዓጺና ልየን ስለዚ ብራዘር ሓፍተይ ሓወይ ኣቦይ ኣደይ ማዕጾኹም ዕፀውዎ ንኽኽፈት ዘይግብኦ ኣይትኽፈቱሉ ምኽንያቱ ለይትን መዓልትን ኣብ ዙርያኹም ኮለል ዝብል ከምቲ ንኣቤል ሓጢኣት ኣብ ዙርያኻ ትቃፅፀካ ኣላ ሃረርታ ኣብ ልዕሌኻ እዩ ዝበሎ ልክዕ ከምኡ ድማ ከምቲ ንቃኤል ዝበሎ ልክዕ ከምኡ ድማ ንዓና ኸዓ ኣብ ዙርያና ክገዝአና ዝደሊ ከኣትወና ዝደሊ ረሳሕ ዝኾነ ድምፅታት ኣሎ እዚ ድምፂ ብመሓዙትኩም ክመፀኩም ይኽእል ኸውን ብሓሳብኩም ክመፀኩም ይኽእል ኸውን ብትርእይዎ ክመፅእ ይኽእል ኸውን ነገር ግን ነቲ ኽፉእ ስፍራ ይተሃብዎ ነገርኩም ንኸይበላሾ ነቲ ኽፉእ ስፍራ ይንሃቦ ጉዳይና ንኸይብላዕ ምኽንያቱ ጽቡቕ ጀሚርና ኣብ ፍርቂ ደው ንብል ዘለና ማዕጾና ንጌጋ መንፈስ ስፍራ ስለንህብ ዘለና እዩ መጽሓፍ ቅዱስ ንዲያብሎስ ተጻረርዎ ይስብል ንዲያብሎስ ተቃወምዎ ይስብል ንሱ ድማ ካባኹም ክርሕቕ እዩ ስለዚ ንዲያብሎስ ተጻረርዎ እምበር ስፍራ ይተሃብዎ ተቃወምዎ እምበር ስፍራ ይተሃብዎ ንሱ ኣባና ስፍራ ክረክብ ኣይፍቀዶን እዩ ማዕጾና ኣጸቢቕና ንሓሉ ሻሎም